ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ሓደ ብፍቕሪ ናይ ሓንቲ ጎርዞ ተማሪኹ ደፊሩ የፍቅረኪ እየ ክብላ ዝሓርበቶን ኣይብላዕ ኣይስተን ዝኾነ መንእሰይ ምስ የዕሩኽቱ ከይተረፈ ሰሓቕን ጸዋታን ኣቋሪጹ ነበረ። ነታ ኩነታቱ ዘስተብሀሉ መሓዝቱ መኺሮምን ኣተባቢዖምን ነታ ዘፍቅራ ጓል ፍቕሩ ክገልጸላ ጥራሕ ከም ዘለዎ ምዃኑ ፍታሕ የእመንዎ። ንሱ እውን ብሓሳባት ናይ ኣዕሩኽቱ ተስማዕሚዑ ነታ ጓል ክሓታ ኸደ። ረኺቡ ትብዓት ኣኻኺቡ ብልቡ ከም ዘፍቅራ ክሳብ ዕለተ ሞቱ ብዘይከኣ ጓል ሄዋን ከም ዘይደሊ ገለጸላ። ወያ ጓል ኣንስተይቲ ብዘረባኡ ሰንቢዳ ክርትም ኢላ ሰሓቐት። ካብ እግሩ ክሳብ ርእሱ ብየዒንታ ኾሊላ ድሕሪ ምጥማታ፣ ስማዕ፣ ኣብዛ እንነብረላ ፕላኔት ዓለምና ኩሎም ደቂ ተባዕትዮ እንተዘውድኡ ኸማን ምሳኻ ፍቕሪ ኣይሕዘንን ኣይከኣልን እዩ እምበር፣ እንተዝከኣልሲ ኮኸብካ እንተዝፈልጦ ፈለይ መውደቕክዎ ነይረ ኢላ ስብር ቅንጥስ እንዳበለት ማስቲካኣ እንዳቆምጨዐት ደሓን ኩን ዘይብሉ ራሕሪሓቶ ተመርቀፈት። ወዮ መንእሰይ ፍሽኽሽኽ እንዳበለ ናብ የዕሩኽቱ ኸደ። የዕሩኽቱ ፍሽኽትኡ ርእዮም ብሓጓስ ተቐበልዎ። ገና ካብ ልሳኑ ዝኾነ እንተይሰምዑ እንኳዕ ሓጎሰካ በልዎ። ሓደ ካብኦም ኣብ ዓንቀር ጸኒሐ ዶ ቀልጢፋ ሓቒፋ ስዒማትካ በሎ። ኣይፋሉን ንሕቶ ፍቕረይ እምበር ነጺጋቶ። መሕልፎ ከማን ከማይ ገይራ ትጸልኦ ኣብ መላእ ዓለም ከም ዘይብላ ነጊራትኒ። እሞ ንምንታይ ደኣ ኣብ ክንዲ ትሓርቕ ትበሳጮ ነብስኻ ተዋድቕ መሕልፎ እምቢ ምስ በለትካ ተሓጒስካ ትስሕቕ ኣለኻ በልዎ። ንሱ ድማ ብርግጽ ተሓጒሰ እየ። ኣምላኽ ክንዲ ኩሉ ተኻፈልቲ ሽግረይን መማኽርቲን ንዓኹም ሂቡኒ። ንሽግረይ መፍትሒ ሓሳብ ዝሃብኩምኒ ኸኣ ብልክዕ እቲ ዝበለጸ ምኽሪ ዝረኸብክዎ ነበረ። ነታ ጓል ምስ ሓተትክዋ ግን እቲ መልሲ ኩሉ ኣብኡ ጸኒሑኒ። እምበኣር ኣነ ዝኸሰርክዎ የለን፣ ብኣንጻሩ እኳ ደኣ ኸሲበ። ምኽንያቱ ካብ ዓለም ሙሉእ ዘለዉ ደቂ ተባዕትዮ ኣብሊጻ ትጸልአኒ ጓል ኣንስተይቲ እየ ኣፍቂረ ነይረ። ሕጂ ግን ኣምላኽ ኣውጺኡኒ። ኣነ ምስ ትጸልአኒ ሰብ ምንባር ድሒነ። ንሳ ግና ካብ ዓለም ሙሉእ ኣብሊጹ ምስ ዘፍቅራ ኣፍቃሪ ካብ ምንባር ከሲራ በሎም። ፍቕሪ ካብ ኣዳምን ሄዋንን ዝጀመረ ውህደት ናይ ክልተ ኣንጻር ጾታታት እዩ። ውህደት ምስ ዝህሉ እዩ ኸኣ ቀጻልነት ናይቶም ፍቑራት ካብ ግዘ ናብ ግዘ ዝዓቢ። ብምጥምማት ጀሚሩ ናብ ሌላ ይሰጋገር። ናብ ዕሙቕ ዝበለ ሌላ ይበጽሕ። ሕድሕዳዊ ምንባብ የስዕብ። ስምዒታት ይግንፍል፣ ይወሓሓጡ፣ ይነፋፈቑ። እዚ ኩሉ ልዕል ኢሉ ዝተገለጸ ድማ ናይ ሓደ ጽቡቕ መጻኢ ዘለዎም መጻምድቲ እምነ መሰረት እዩ። ኣብ ግዘ ንእስነት ይኹን ኣብ ግዘ ዕቤት ዝኾነ ሰብ ብናይ ዓይኒ ፍቕሪ ክተሓዝ ባህርያዊ ነገር እዩ። ድሕሪኡ ዝመጽእ መሳልል ህይወት ግን ቀንዲ ረቋሒ እዩ። ምኽንያቱ ስራሕ ዓይኒ ርኢኻ ምፍቃር ተኾይኑ እቶም ዝተረፉ ናይ ስምዒት ህዋሳት ካልእ ናቶም መለክዒ ሓይሊ ሚዛን ኣለዎም። መልክዕ ምስ ቁም ነገር ኣጣሚሩ ክህበካ ጽቡቕ ነገር እዩ። ካብኡ ሓሊፉ ግን ፍቕሪ ኣብ ጽባቐ ጥራሕ ዝተመርኮሰ እንተይኮነ፣ መልክዕ ከም ዕምበባታት መሮር ወቕትታት ምስ ሓለፈ ረጋፊ ምዃኑ ክስወጠና ይግባእ። ምድንጋር ከይፍጠር ነዚ 10 ሻዕ ፍቕሪ ፍቕሪ ንብሎ ዘለና ነቲ ሓቀኛ ፍቕሪ እምበር ነዚ ስራሕ ፍንጥሕ ፍቕሪ ቀዳምን ሰንበትን ኣይኮነን። ፍቕሪ ክትብሎ እውን የስክፈካ እዩ። ረብሓ ዘቕድም፣ ግልጽነት ዘይብሉ፣ ድሕረ ባይትኡ ንዘይፍለጥ ፍቕሪ ኢልካ ምጽዋዕ የዋህነት ጥራሕ እዩ። ፍቕሪ ማለት ቃል ንቓሉ ኣምላኽ ማለት እዩ። ኣምላኽ ፍቕሪ ስለ ዝኾነ ፍቕሪ ሂቡና። ነቲ ፍቕሪ ንነብሮ ዲና ኣይንነብሮን ግና ኩላትና ንነብስና ንሕተት። ኩሉ ብኣርኣያ ስላሰ ዝተፈጠረ ሰብ ማዕረ እዩ። ብዓይኒ ሰብ እምበር ብዓይኒ ኣምላኽ ጽቡቕን ክፉእን ኢሉ ዝፈላለየሉ መንገዲ የለን። ምስ ባህሊ ዝጠጥዐ ልምድታት ግን ኣብ ኩላትና ኣሎ። ንኣብነት ንጸሊም ክፉእ፣ ንቀይሕ ጽቡቕ ጌርና ንወስዶም። ጻዕዳን ጸሊምን ግን ነናቶም ጽባቐ ዘለዎም ዘይበላለጹ ሕብርታት ጥራሕ እዮም። ስለዚ ብዓይንና ስለ ዝረኣና ውዱእ ኣፍቂርና ኣይንብልን። ድሒሩ ዝመጽእ መለክዕታት ፍቕሪ ስለ ዘሎ ቀኒዕና ዘይጀመርናዮ ፍቕሪ ኳና እዩ። ክንዲ ዝኸደ ይኽድ ሓደ መዓልቲ ለኪሙና ከም ዝፈርስ ፍሉጥ እዩ። እቲ ወሊድካ ምፍታሕ ከምዚ ኣብ ስደት ንሪኦ ዘለና ብኻራን ካሊእን ምቅታል እምበኣር ኣብነት ናይ ኳና ፍቕሪ መሰረት እዮም። ስለዚ ብፍቕሪ ክትነብር እቲ ዝበለጸ ህያብ ፈጣሪ ክሳብ ዝኾነ ሓቀኛ ኣፍቃሪ ብዓይኒ ዘይኮነ ብልቢ እዩ ዝርኢ። ኣብ ሰናይን ኣብ ሕሰምን ዓቐኑ ዘይንኪ። ፍቕሪ ንሃብቲ ወይ ድኽነት ኣይርእን እዩ። ፍቕሪ ንስንክልና ቦታ ኣይህቦን እዩ። ፍቕሪ ቀዳምን ሰንበትን ዘይኮነ ግን ፍቕሪ ኣብርሃምን ሳራን ማለት እዩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደውል ምልክት ብምንካእ ናይ ቻናልና ተኸታተልቲ ክትኮኑ ንላቦ። ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።